ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ቀዳም 30 መጋቢት ሰዓት 9 ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ክፍልም። መበል 18 ዋዕላ መንእሰያት ህግደፍ ኣብ ኤውሮጳ ብተሳትፎ ልዕሊ 600 ወከልቲ ኣብ ኢጣልያ ይቃናዕ ኣሎ። ቤት ትምህርቲ ዋርሳይ ይከኣሎ ሳዋ ናይ 2023-2024 ንጥፈታታ ብወግዒ ዛዚማ። ኣብ ዞባ ዓንሰባ መደብ ትምህርቲ ንዓበይቲ ጽቡቕ ውጽኢት ይርከቦ ኣሎ። ፈረንሳ ጸጥታ ውድድራት ኦሎምፒክስ ንምውሓስ ልዕሊ 80,000 ኣኽበርቲ ጸጥታ ከተዋፍር ወሲና። ኣብ ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁጽሪ ብኣስታት 80 ሚልዮን ወሲኹ። ኣብ ኤውሮጳ ኣብ 2023 መጠን መልከፍቲ ሕማም ንፍዮ ብኣስታት 50 ዕጽፊ ክብ ኢሉ። መበል 18 ዋዕላ ውዳበ መንእሰያት ህዝባዊ ግንባር ንዴሞክራስን ፍትሕን ኣብ ኤውሮጳ፣ ኤርትራ ውሽጣዊ ስጥመት ኣድማሳዊ ምሕዝነት ብዝብል ቴማ ብ28 መጋቢት ኣብ ኢጣልያ ተኸፊቱ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ መኽፈቲ ቃል፣ ንንቑሕ ተራን ኣበርክቶን ውዳበ መንእሰያት ህግደፍ ኣብ ዝሓለፈ እዋናት ድሕሪ ምምስጋን፣ ውዳበ ሓይልን መድረኽ ምውርራስ ሃገራዊ ክብርታትን ስለ ዝኾነ፣ ተሳተፍቲ ኣብዚ መዳይ እዚ ውጽኢታዊ ዘተ ከም ዘካይዱ ጽኑዕ እምነቱ ብምግላጽ፣ ዓወትን ኣሳልጦን ተመንዩ። ኣብዚ ክሳብ 1 ሚያዝያ ዝቕጽል ዋዕላ ካብ ልዕሊ 12 ሃገራት ኤውሮጳን ሕቡራት መንግስታት ኣሜሪካን ዝተወከሉ ልዕሊ 600 ተሳተፍቲ ይካፈሉ ኣለዉ። ተሳተፍቲ ኣብ ዋዕላኦም ኣብ ስጥመትን ምድልዳልን ውዳቤኦምን ኤርትራዊ ማሕበረ ኮማትን ከምኡውን ኣብ ምዕዛዝ ኩሉ መዳያዊ ኣበርክቶኦም ኣብ ሃገራዊ መደባትን ዝነብሩለን ሃገራትን ይዝትዩ ኣለዉ። ኣብ ሳዋ ዝተደኮነት ቤት ትምህርቲ ዋርሳይ ይከኣሎ ኣብ ዓመተ ትምህርቲ 2023-2024 ንልዕሊ 7 ኣዋርሕ ክትቦ ዝጸንሐት ናይ 12 ክፍሊ ትምህርቲ ብወግዒ ዛዚማ። ነቲ ስነ ስርዓት ዝተኸታተለ ወኪል ኤሪና ሙሴ ኪዳነ ዘዳለዎ ጸብጻብ ኣሎ። ገረ መስቀል ገረዝጊሄር ከቕርቦ እዩ። ኣብ መላእ ሃገር ካብ ዝርከባ 108 ናይ ካልኣይ ደረጃ ኣብያተ ትምህርቲ ንዝመጹ ተምሃሮ 11 ክፍሊ ተቐቢላ፣ ካብ 21 ነሃሰ 2023 ንልዕሊ 7 ኣዋርሕ ናይ 12 ክፍሊ ትምህርቲ ኣገልግሎት ክትህብ ዝጸንሐት ቤት ትምህርቲ ዋርሳይ ይከኣሎ ሳዋ፣ ናይ ዓመተ ትምህርቲ 2023-2024 ኣካዳሚያዊ ንጥፈታታ ብወግዒ ዛዚማ። ብ29 መጋቢት ኣብ ዝተኻየደ መዛዘሚ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር ርእሶም ገብረህይወት ኣብ ዘስምዖ ቃል፣ ካብቶም ንሳዋ ዝወረዱ ተምሃሮ እቶም 99 ሚእታዊት ትምህርቶም ብግቡእ ከም ዝወድኡ ብምግላጽ፣ ናይ ሎሚ ዓመት ብዝሒ ተምሃሮ ካብ ናይ ዝሓለፈ ዓመት ብ35.5 ሚእታዊት ከም ዝዓቢ ገሊጹ። እታ ቤት ትምህርቲ ኣገልግሎት ክትህብ ካብ ትጅምር 21 ዓመታት ከም ዝገበረት ዝሓበረ መምህር ርእሶም፣ ዛጊት ብጠቕላላ ልዕሊ 273,000 ተምሃሮ ተቐቢላ ኣብ ሃገራዊ መልቀቂ መርመራ ከም ዘሳተፈትን፣ ብዙሓት ካብኣቶም ናብ ኮሌጃትን ሞያዊ ማእከላትን ተጸንቢሮም ኣብ ህንጸት ሃገር ዓብዪ ኣበርክቶ ይገብሩ ከም ዘለዉ ብምግላጽ፣ ንተምሃሮ ኣብ ምእላይን ምምእዛንን ብተወፋይነትን ሓላፍነትን ንዝሰርሑ ኣባላት ማእከል ስልጠና ሃገራዊ ኣገልግሎትን መማህራንን ኣመስጊኑ። ኣብ መወዳእታ ድማ ተምሃሮ ኣብ ሳዋ ኣብ ዝጸንሕሉ ግዜ ኪኖ ኣካዳሚያዊ ፍልጠት፣ ኣእምሮኣውን ኣካላውን ብቕዓት ኣጥርዮም፣ ብእወታዊ ኣመለኻኽታን ራእን ተማእዚኖም፣ እሩማትን ብስነ ምግባርን ክብርታትን ሕብረተሰቦም ዝተሃንጹ ክኾኑ ምእንቲ፣ ምስ ማእከል ስልጠና ሃገራዊ ኣገልግሎት ብውህደት ከም ዝዓዩ ኣረዲኡ። ኣብቲ ተምሃሮ ብዘቕረብዎ ስነ ጥበባዊ ፍርያት ዝማዕረገ ስነ ስርዓት፣ ኣብ ትምህርቶም ጸብለልታ ንዘርኣዩ ብሉጻት ተምሃሮ፣ ኣብነታውያን መማህራን፣ ከምኡውን ተምሃሮአን ብብዝሒ ዘሕለፋ ኣሃዱታትን ኣለይትን ሽልማት ተዓዲሉ። ኣብ ዞባ ዓንሰባ መደብ ትምህርቲ ንዓበይትን መደብ ዓርዮትን ጽቡቕ ውጽኢት ይርከቦም ኣሎ። ኣብ ጨንፈር ትምህርቲ ዞባ ዓንሰባ ሓላፊት ትምህርቲ ንዓበይቲ ወይዘሮ ኣብርሀት ገብረ ንኤሪና ኣብ ዝሃበቶ ሓበሬታ፣ ኣብዚ ዓመት እዚ ኣብ ኩለን ንኡስ ዞባታት ኣብ 101 ነቑጣታት ካብ ቀዳማይ ዓመት ክሳብ ሳልሳይ ዓመት ዝመሃሩ 311 ደቂ ተባዕትዮ ዝርከብዎን 4229 ተምሃሮ ከም ዘለዋ ሓቢራ። ብዘይካዚ ብዝተፈላለየ ምኽንያት ዕድል ትምህርቲ ዝሓለፎም ኣስታት 7000 ቆልዑ ኣብ ንኡስ ዞባታት ኣስማጥ፣ ሃበሮ፣ ሓልሓል፣ ሓመልማሎ፣ ገለብ፣ ሓጋዝን ዓተከሌዛንን ኣብ 55 ነቑጣታት ብመደብ ዓርዮት ይመሃሩ ከም ዘለዉ ገሊጻ። ኣብ ዝሓለፈ ዓመት እውን ኣብ 109 ነቑጣታት 4547 ተሳተፍቲ መደብ ትምህርቲ ንዓበይቲ ከም ዝነበሩ፣ ዕድል ትምህርቲ ካብ ዝሓለፎም ኣስታት 7000 ቆልዑ እውን 78 ሚእታዊት ናብ ዝቕጽል ደረጃ ከም ዝሓለፉ ዝጠቐሰት ወይዘሮ ኣብርሀት፣ ዘይምጥርናፍ ዓድታትን ናይ መጓዓዝያ ጸገማትን እቲ ቀንዲ ብድሆታት ከም ዝኾነ ኣፍሊጣ። ካብ 2022 ክሳብ 2024 ካብ መደብ ዓርዮትን ናብ ስሩዕ ናይ ማእከላይን ካልኣይን ደረጃ ትምህርቲ ዝተሰገሩ 4447 ተምሃሮ ትምህርቶም ብጽቡቕ ይከታተሉ ከም ዘለዉ ሰነዳት እቲ ቤት ጽሕፈት የነጽር። ኣብ ንኡስ ዞባ ጊንዳዕ ኣብ ቀዳማይ ርብዒ ዓመት 2024 ብቤት ጽሕፈት ሕርሻ እናተመርሐ ኣድማዒ ወፈራታት ምዕቃብ ማይን ሓመድን ምፍዋስ ማይ ኩዖታትን ምጽጋን ናይ ሓመድ ጽርግያታትን ተሰላሲሉ። ዛጊት ኣብ 17 ምምሕዳራት ከባቢ ኣስታት 9000 ጉልበት ሰብ ዝተሳተፎ ልዕሊ 33000 ሜትሮ ቅናታዊ ዛላ፣ ልዕሊ 24000 ሜትሮ ኩቦ ከትሪ፣ 3186 ሜትሮ ጀሪፍ፣ ከምኡውን 195 ኪሎ ሜተር ናይ ሓመድ ጽርግያታት ከም ዝተጸገነ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ተስፋጋብር ጸጋይ ሓቢሩ። ኣብ ምምሕዳር ከባቢ ሑጺት እትርከብ ዲጋ ብድበት ንኸይትመልእ ካብ 2 ክሳብ 3 ሜትሮ ብራኸን ካብ 20 ክሳብ 25 ሜትሮ ንውሓትን ዘለዎ ከትርታት ይስራሕ ከም ዘለውን ብተወሳኺ ገሊጹ። ወፋሮ ንኤሪና ኣብ ዝሃብዎ ሓበሬታ፣ ብጋንታታት ተወዲቦም መዓልታዊ ብዘሰላስልዎ ዘለዉ ማእቶታዊ ንጥፈታት ኣብ ሰፊሕ ከባቢታት ናይ ዛላን ከትርን ዕማም ከም ዘሳለጡ ጠቒሶም፣ ኣብ መጻኢ ኣግራብ ናይ ምትካል መደብ ከም ዘለዎም ኣብሪሆም። ቤት ጽሕፈት ሃማደኤ ኣብ ንኡስ ዞባ ዓሰብ ምስ ናይ ስራሕ መሻርኽቱ ብምትሕብባር ንኣዴታት ኣብ ዕቤት ናብራን ኮማዊ ጥዕናን ዘተኮረ ስልጠና ወዲቡ። ኣብቲ ስልጠና ዝተሳተፋ 30 ኣዴታት ካብ ኩለን ምምሕዳራት ከባቢ ዝተዋጽኣ ኮይነን፣ ካብ 6 ክሳብ 11 ዓመት ዝዕድሚኦም ቆልዑ ዘለወን እየን። እቲ ን3 ኣዋርሕ ብግብርን ክልሰ ሓሳብን ዝተዋህበ ስልጠና፣ ኣብ ከባቢኤን ብዝፈሪ ጥረታት፣ ኣሕምልትን ፍረታትን ተወሳኺ መግቢ ኣብ ምድላው ዘተኮረ እዩ ነይሩ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ሩታ ተኪኤ ኣብ ዘስምዐቶ ቃል፣ ዕላማ እቲ ስልጠና ብቐንዱ ዝተመጣጠነ መኣዛዊ መግቢ ብምድላው ዕቤት ደቀን ንምርግጋጽ ከም ዝኾነ ሓቢራ። ሓላፊት ጨንፈር ሃማደኤ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ብጊደኣ፣ ኣዴታት ዕሹግ መግብታት ኣወጊደን ንደቀን ባዕለን ዝሰርሐኦ ዝተመጣጠነ መግቢ ክምግባ ብምልባው፣ ተመሳሳሊ ስልጠናታት ኣብ ካልኦት ንኡስ ዞባታት ክወሃብ ምዃኑ ገሊጻ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ንረብሓታት ኣብ ምምዕባል ኣፍልጦን ርድኢት ዘተኮረ ስልጠናታት ብምጥቃስ ብዝለዓለ ክድፍኣሉ ኣዘኻኺሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብቲ ንምክትታልኩም ደጊምና ብኽብሪ ንዕድም። ፈረንሳ ጸጥታ ኣብ ከተማ ፓሪስ ዝካየድ ኣህጉራዊ ውድድራት ኦሎምፒክስ ንምውሓስ ልዕሊ 80,000 ወተሃደራት፣ ሓይልታት ጸጥታን ፖሊስን ከም ተዋፍር ኣፍሊጣ። ይኹን እምበር፣ እቲ ኣሃዝ ኣኻሊ ከም ዘይኮነ ብምጥቃስ፣ ካብ 45 መሻርኽቲ እትብለን ሃገራት ወተሃደራዊ ደገፍ ሓቲታ ኣላ። ብሪጣንያ፣ ጀርመን፣ ኢጣልያን ፖላንድን ዝርከበን 35 ሃገራት ድሮ ነቲ ሕቶ እወታዊ ምላሽ ከም ዝሃባሉ ተፈሊጡ ኣሎ። ፈረንሳ ጸጥታ ናይቲ ውድድራት ንምውሓስ ኣህጉራዊ ደገፍ ምሕታታ፣ ሃገራት ኤውሮጳ ሽበራዊ ተርእዮታት ክሳብ ክንደይ ኣሻቒልወን ከም ዘሎ ዘነጽር ምዃኑ ክኢላታት ይገልጹ። ፈረንሳ ኣብዚ ንኽልተ ሳምንታት ዝቕጽል ኣህጉራዊ ውድድራት ልዕሊ 15 ሚልዮን በጻሕቲ ከተእንግድ ትጽቢት ይግበር። ኣህጉራዊ ውድድራት ኦሎምፒክ 2024 ካብ 26 ሓምለ ክሳብ 11 ነሓሰ እዩ ክካየድ። ኣብ ኣህጉር ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁጽሪ ድሕሪ ክስተት ለበዳ ኮሮና ቫይረስ ብኣስታት 80 ሚልዮን ከም ዝወሰኸ ጸብጻባት ሓቢሮም። በዚ መሰረት ኣብ 2020 ኣስታት 80 ሚልዮን ዝነበረ ኣብ ድኽነት ናይ ዝነብሩ ሰባት ቁጽሪ ካብ ዝሓለፈ ዓመት ብዕጽፊ ካብ ብምባል ናብ ልዕሊ 160 ሚልዮን ከም ዝደየበ ተፈሊጡ። ትሑት ቁጠባዊ ኣታዊታት ዘለወን ሃገራት ዞባ በቲ ክስተት ዝያዳ ከም ዝተሃስያ ኣብቲ ጸብጻብ ተጠቒሱ ኣሎ። እቲ ኣሃዝ ኣብዚ ዓመት እዚ እውን ብሰንኪ ዝተፈላለየ ምኽንያታት ክዛይድ ከም ዝኽእል ክኢላታት ግምታቶም ይህቡ ኣለዉ። ለበዳ ኮሮና ቫይረስ ኣብ ቁጠባ ዓለም ከቢድ ሃስያ ከም ዘስዓበ ዝጠቕሱ ጸብጻባት፣ እናገደደ ዝመጽእ ዘሎ ክሊማዊ ምምዝባል እውን ተወሳኺ ቅልውላው የኸትል ከም ዘሎ የረድኡ። ኣብ ኤውሮጳ ኣብ 2023 መጠን መልከፍቲ ሕማም ንፍዮ ምስቲ ቅድሚኡ ዝነበረ ዓመት ክነጻጸር ከሎ ብኣስታት 50 ዕጽፊ ከም ዝወሰኸ ጸብጻባት ሓቢሮም። ኣብቲ ኣህጉር ኣብ 2022 ኣስታት 900 ዝነበረ መልከፍቲ ናይቲ ሕማም ኣብ 2023 ናብ ልዕሊ 45,000 ከም ዝዓረገ እዮም እቶም ጸብጻባት ዝገልጹ። ኣብ ኤውሮጳ ካብ ወርሒ ጥሪ ክሳብ ወርሒ ጥቅምቲ 2023 ጥራይ ልዕሊ 25,000 ቆልዑ በቲ ሕማም ከም ዝተለኽፉ እዩ ዝጥቀስ። ሕጽረት ክታበት ቀንዲ ጠንቂ ናይቲ ለበዳ ምዃኑ ዝገልጽ ውድብ ጥዕና ዓለም፣ ኣብቲ ኣህጉር ኣብ ዝሓለፈ ክልተ ዓመታት ልዕሊ 1.8 ሚልዮን ቆልዑ ከም ዘይተኸተቡ ኣረዲኡ። ኣሜሪካ እገዳ ወሲናትሉ ዘላ ግዙፍ ቻይናዊ ኩባንያ መፍረ ቴክኖሎጂካዊ ኣቑሑ ህዋዌ ኣብ 2023 ቁጠባዊ ኣታዊኡ ብኣስታት 9 ሚእታዊት ከም ዝዓበየ ኣፍሊጡ። በዚ መሰረት ኣብ 2022 ኣስታት 92 ቢልዮን ዶላር ኣታዊ ዝነበሮ ህዋዌ ኣብ 2023 ኣስታት 100 ቢልዮን ዶላር ኣኻዕቢቱ። እቲ ኣታዊታት ኣብ ውሽጢ ዝሓለፈ ኣርባዕተ ዓመታት እቲ ዝዓበየ ምዃኑ ዝሓበረ እቲ ኩባንያ፣ ኣብ 2024 ዝሓሸ ዕቤት ከመዝግብ ዘለዎ ትጽቢት ገሊጹ ኣሎ። ኣሜሪካ ነቲ ኩባንያ ብጸጥታዊ ጉዳይ ብምኽሳስ ካብ 2019 እገዳ ወሲናትሉ ከም ዘላ ይፍለጥ። ይኹን እምበር፣ ነቲ ክሲ ትነጽግ ቻይና ቁጠባዊ ገስጋሳ ንምዕንቃጽ ከም ዝጸደቐ ክትወቅጥ ጸኒሓ ኣላ። እዚ ከምዚ ኢሉ እንከሎ፣ ኣሜሪካ ንእስራኤል ናይ ቢልዮናት ዶላር ተወሳኺ ወተሃደራዊ ደገፍ ከም ዝገበረት ንምንጭታት ፔንታጎን ብምጥቃስ ጸብጻባት ሓቢሮም። እቲ ደገፍ ዝተራቐቓ ነፈርቲ ኲናትን ልዕሊ 1,800 ቦምባታትን ዘጠቓለለ ምዃኑ እቶም ጸብጻባት ገሊጾም። ፕሬዚደንት ኣሜሪካ ጆ ባይደን ሃገሩ ንእስራኤል F-35 ዝዓይነተን 25 ዘመናውያን ነፈርቲ ክትልእከላ ምዃና ኣብ ዝሓለፈ ቀረባ ግዜ ምግላጹ ዝዝከር እዩ። እስራኤል ኣብ ልዕሊ ወሽመጥ ቃዛ ደብዳብ ካብ ትጅምር ንደሓር ጥራይ ኣሜሪካ ልዕሊ 14 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረትላ ይጥቀስ። ብዘይካዚ ኣሜሪካ እቲ ደብዳብ ክቋረጽ ንዝቐርብ ዘሎ ተደጋጋሚ ጻውዒታት ክትነጽጎ ከም ዝጸንሐት ይፍለጥ። እዚ ከምዚ ኢሉ እንከሎ፣ ነቲ እስራኤል ተካይዶ ዘላ ወተሃደራዊ ስርሒት ዝቃወም ሰፊሕ ሰላማዊ ሰልፊ ብ29 መጋቢት ኣብ ዮርዳኖስ ተኻይዱ። ሰልፈኛታት እቲ ደብዳብ ከቋርጽ ማሕበረሰብ ዓለም ኣብ ልዕሊ እስራኤል ጸቕጢ ክገብር ደጊሞም ጸዊዖም። ነቲ ደብዳብ ዝቃወም ሰልፍታት ኣብ ኤውሮጳ፣ ኣሜሪካ፣ ኤስያን ካልእ ከባቢታትን ክካየድ ምጽንሑ ይፍለጥ። እስራኤል ኣብቲ ወሽመጥ ምቁራጽ ተኹሲ ክትግበር ባይቶ ጸጥታ ንዘሕለፎ ውሳኔ ጎስያ ደብዳብ ትቕጽል ከም ዘላ ይግለጽ። በቲ ካብ ወርሒ ጥቅምቲ 2023 ዝቕጽል ዘሎ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ 33,000 ከም ዝተጸጋግዐ ጸብጻባት ይጠቕሱ። ምንቅስቓስ ኪዳን ሰሜን ኣትላንቲክ ኔቶ ሩስያ ወታደራዊ ዓቕማ ብዓይነትን መጠንን ክብ ክተብል ከም ዝደፋፍኣ ፕሬዚደንት ቭላድሚር ፑቲን ሓቢሩ። ፕሬዚደንት ፑቲን ነዚ ዝገለጸ፣ እቲ ኪዳን ዘካይዶ ዘሎ ድሕሪ ዝሑል ኲናት ዝዓበየ ምዃኑ ዝግለጽ ወታደራዊ ልምምድ ንሩስያ ዕላማ ዝገበረ ምዃኑ ብምጥቃስ እዩ። ኣብዚ ኣብ ዶባት ኖርወይ፣ ሽወደንን ፊንላንድን ዝካየድ ዘሎ ወታደራዊ ልምምድ ብጠቕላላ ልዕሊ 90,000 ወታደራት፣ ኣማኢት ነፈርቲ ኲናትን ብርክት ዝበላ መራኽብ ውግእን ይሳተፋ ኣለዋ። ዕላማ እቲ ክሳብ ዝመጽእ ወርሒ ግንቦት ክቕጽል ልምምድ ወታደራዊ ዓቕመን ንምድንፋዕ ምዃኑ እየን ኣባላት ሃገራት ኔቶ ዝገልጻ። ይኹን እምበር፣ እቲ ስጉምቲ መቐጸልታ ናይቲ ኔቶ ኣንጻር ሃገሩ ከካይዶ ዝጸንሐ ወታደራዊ ዘመተ ምዃኑ መንግስቲ ሩስያ ኣብ እዋኑ ሓቢሩ እዩ። በዚ ድማ ካብቲ ኪዳን ክመጽእ ንዝኽእል ብድሆታት ንምምካት ተወሳኺ ወታደራዊ ምድላዋት ከም ዝግበር መንግስቲ ሩስያ ኣፍሊጡ ኣሎ። ወታደራዊ ምስፍሕፋሕ ኔቶ ቀንዲ ጠንቂ ምውላዕ ኲናት ዩክሬን ምዃኑ ዝጠቕሱ ናይ ቀረባ ተዓዘብቲ፣ እቲ ተርእዮ ንጸጥታ ዞባ ምብራቕ ኤውሮጳ ከይተረፈ ብኣሉታ ይጸልዎ ከም ዘሎ የረድኡ። ህዝባዊት ሪፓብሊክ ቻይናን ካዛኺስታንን ኣብ ዝተፈላለየ ጽላታት ዘተኮረ ስምምዓት ከቲመን። እቲ ስምምዓት ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ጉጅለ ልኡኽ ካዛኺስታን ብ29 መጋቢት ኣብ ቤይጂንግ ኣብ ዘካየዶ ርክብ እዩ ተኸቲሙ። ክልቲኤን ሃገራት ኣብ ምምዕባል ንግዲ፣ ወፍርን ጸዓትን ዝርከብዎም ጽላታት ክተሓጋገዛ ምዃነን ኣብቲ ርክብ ኣፍሊጠን። ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከም ዝካየድ ተገሊጹ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። መበል 18 ዋዕላ መንእሰያት ህግደፍ ኣብ ኤውሮጳ ብተሳትፎ ልዕሊ 600 ወከልቲ ኣብ ኢጣልያ ይቃናዕ ኣሎ። ቤት ትምህርቲ ዋርሳይ ይከኣሎ ሳዋ ናይ 2023 2024 ንጥፈታታ ብወግዒ ዛዚማ። ኣብ ዞባ ዓንሰባ መደብ ትምህርቲ ንዓበይቲ ጽቡቕ ውጽኢት ይርከቦ ኣሎ። ፈረንሳ ጸጥታ ውድድራት ኦሎምፒክስ ንምውሓስ ልዕሊ 80,000 ኣኽበርቲ ጸጥታ ክተዋፍር ወሲና። ኣብ ኤስያ ኣብ ትሕቲ መስመር ድኽነት ናይ ዝነብሩ ሰባት ቁጽሪ ብኣስታት 80 ሚልዮን ወሲኹ። ኣብ ኤውሮጳ ኣብ 2023 መጠን መልከፍቲ ሕማም ንፍዮ ብኣስታት 50 ዕጽፊ ክብ ኢሉ። ንሎሚ ቀዳም 30 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብወገንና ብሩኽ ምሸት።